ኣርእስተ ዜና ኢኹም ክትከታተሉ ጸኒሕኩም ዝኸበርኩም ተዓዘብቲ። ክሳብ ፍጻሜ ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ዝርዝር ዜና። ኣብ ዞባ ማእከል ከም ዝመርሖ መደባት ጽሬት ንምድንፋዕ ብዝካየድ ዘሎ ሓያል ጻዕሪ ኣብ ብዙሓት ዓድታት ዕዉት ዕማማት ተሰላሲሉን ይሰላሰል ኣሎን። ነዚ ንምግምጋም ኣኼባ ተኻይዱ ኣሎ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ሕብረተሰብ ብጉድለት ጽሬት ክኽሰቱ ብዛዕባ ዝኽእሉ ሕማማት ኣፍልጥኡ ክብ ብምባል፣ ከም ዝመርሖ መደባት ጽሬት ንምድንፋዕ ብዝለዓለ ከም ዝስራሕ ጨንፈር ሚኒስትሪ ጥዕና ዞባ ማእከል ገሊጹ። ብ3 ጉንበት ኣብ ዝተኻየደ ገምጋም ከባብያዊ ጥዕና፣ ሓላፊ እቲ ጨንፈር ዶክተር ተስፋይ ሰለሙን፣ ከም ዝመርሖ መደባት ጽሬት ብሓፈሻ፣ ምጥቃም ዓይኒ ምድሪ ድማ ብፍላይ ከም ፕሮጀክት ኣብ ዞባ ማእከል ኣብ 2008 ኣብ ዓዲ ሃብተ ስሉስ ከም እተጀመረ፣ እቲ ፈተነ ድማ ዕዉት ኮይኑ ስለ ዝተረኽበ፣ ኣብዚ እዋን 95 ሚእታዊት ካብ ዓድታትን ቁሸታትን ተጠቀምቲ ሽታ ኣልቦ ዓይኒ ምድሪ ክኾና ከም ዝበቕዓ ኣብሪሁ። ጽሬቱ ዝተሓለወ ዓይኒ ምድሪ ምጥቃም ኣብ ርእሲ እቲ ካብ 10 ተመሓላለፍቲ ሕማማት ናይ ምክልኻል ተርኡ፣ ኣብ ንጽህና ኣከባቢ እውን ዓብዪ ኣስተዋጽኦ ከም ዘለዎ ብምጥቃስ፣ ኣብ 88 ዓድታትን ቁሸታትን ተጠቃምነት ዓይኒ ምድሪ ምስፍሑ መርኣያ ናይቲ ኣብ ሕብረተሰብ ዝሰርጽ ዘሎ ናይ ባህሪ ለውጢ ከም ዝኾነ ሓቢሩ። ኣብቲ ርክብ ኣብ ወሰናስን ከተማ ኣስመራ ዝርከባ ንኡስ ዞባታት ኣኽርያ፣ ጎዳይፍ፣ ጸጸራት፣ ኣርባዕተ ኣስመራን ዓዲ ሰጉዶን ኣብ ምክልኻል ብከላ ከባቢ፣ ማይ፣ ሓመድን ኣየርን ኣተኲረን ዘካየድኦ ጎስጓሳት ብዝሓየለ ይነጥፋ ከም ዘለዋ በሪሁ። ኣብ መደምደምታ፣ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኣቶ ቃልኣብ ተስፋስላሴ ኣብ ዘስምዖ ቃል፣ መደባት ሚኒስትሪ ጥዕና ብተራን ኣበርክቶን መሻርኽትን ህዝብን ስለ ዝዕወት፣ ህዝቢ ካብኡ ዝሕተት ከማልእ ትጽቢት ከም ዝግበር ኣገንዚቡ። ማሕበር ሓረስቶት ንኡስ ዞባ ሽዕብ ንሳልሳይ ግዜ ኣብ ዘካየዶ ምርጫ ኣካያዲት ኣካል ንጥፈታቱ ንምድንፋዕ ሓድሽ መደባት ስራሕ ሓንጺጹ። ኣቦ ወንበር ማሕበር ኣቶ መሓመድ ኑር ሽሩፍ ኣብ ዘስምዖ ቃል፣ እቲ ማሕበር ኣብ ዝሓለፈ 13 ዓመታት ናይ ዘካየዶ ንጥፈታት ዝምልከት መብርሂ ድሕሪ ምቕራብ፣ ምስ ግዜን ኩነታትን ዝኸይድ እዋናውን ኣገዳስን ሓሳብን ርእይቶታትን ምትእትታው ንምዕባለ ማሕበር ወሳኒ ምዃኑ ኣረዲኡ። ኣመሓዳሪ እቲ ንኡስ ዞባ ኣቶ መሓመድ ሓምድ ኣሽከራይ ብወገኑ፣ ማሕበር ኣብ ዝሓለፈ ዓመታት ኣብ ምዕቃብ ሓመድን ማይን፣ ከምኡውን ምጽጋንን ምስራሕን ዓግማትን ጀሪፋትን ዝሰላሰሎም ዕማማት ብምምስጋን፣ ተመሪጾም ዘለዉ ሓደስቲ ኣካየድቲ ነዚ ብምድንፋዕ ኣፍራይነት ክብ ንምባል ክሰርሑ ዘኻኺሩ። ኣብ 1980ታት ዝተመስረተ ማሕበር ሓረስቶት ንኡስ ዞባ ሽዕብ ኣስታት 900 ደቂ ኣንስትዮ ዝርከብኦም ልዕሊ 4000 ኣባላት ኣለውዎ። ኣብ ወጻኢ ዝነብሩ ዜጋታት ኣብ ምዕዋት መደባት መኸተን ምንጽብራቕ ሓቀኛ ምስሊ ሃገሮምን ጥምረቶም ብምሕያል ዝተፈላለየ ንጥፈታት የሰላስሉ እዮም። ጋዜጠኛ ሃብቶም ፍረዝጊ ኣወሃሂዱ ንዘዳለዎ ጸብጻብ ገረመስቀል ገረዝጊሄር። ኣብ ሽወደን፣ ኢጣልያን ኣውስትራልያን ዝነብሩ ዜጋታት ጥምረቶም ብምሕያል፣ ኩሎም ምልኣት ዓወት ሃገራዊ መደባት ንምርግጋጽ ከም ዝሰርሑ በብወገኖም ኣብ ዘሰላሰልዎ መደባት ህዝባዊ ዲፕሎማሲ ገሊጾም። ብመሰረት ዝበጽሓና ሓበሬታ፣ ኤርትራውያን ነበርቲ ስቶክሆልምን ከባቢኣን ኣብ ምሕያል መደባት መኸተ፣ ትግባረን ንረብሓ ሃገር ዝዓለመ ውጥናቶምን ዜግነታዊ ግቡኣቶምን ዘተኮረ ሰፊሕ ኣኼባ ብ1 ጉንበት ኣካይዶም። ኣቦ መንበር ሽማግለ መኸተ ስቶክሆልም ኣቶ ዘርኦም በራኺ ኣብ ዘስምዖ ቃል፣ ኣብ ስቶክሆልምን ከባቢኣን ዝርከቡ ዜጋታት ኣብ ምዕዋት መደባት መኸተን ምንጽብራቕ ሓቀኛ ምስሊ ሃገርን ንዘካይድዎ ዘለዉ ጻዕሪ ብምምጓስ፣ እዚ ብዝሓየለ ውዳበን ወንን ንምድንፋዕ ከም ዝስራሕ ኣረጋጊጹ። ካብ ኤምባሲ ኤርትራ ኣብ ሽወደን ኣቶ ሲራክ ባህልቢ ብወገኑ፣ ተጻብኦታት ዘየቋርጹን እናሻዕ ሕብሮም ዝቀያየሩን ምዃኖም ብምግላጽ፣ ነዚ ቀጻሊ ብዝሕደስን ብዝብርኽን ንቕሓት ግብረ መልሲ ምሃብ ከም ዘድሊ ኣረዲኡ። እዚ ከምዚ ኢሉ እንከሎ፣ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ሽወደን ወከልቲ 13 ንኡሳን ጨናፍር ኣብ ዝተረኽባሉ ሳልሳይ ጉባኤ ኣብ ከተማ ኡሩብሩ ኣቃኒዑ። ኣብቲ ጉባኤ ጸብጻብ ንጥፈታት እቲ ጨንፈር ክቐርብ እንከሎ፣ ምርጫ ኣካያዲት ኣካል ተኻይዱ። ብኻልእ ወገን ድማ፣ ኮሚቴ ሜድያን ዲፕሎማስን ኤርትራውያን ኣብ ኢጣልያ ብ29 ሚያዝያ ሳልሳይ ኣኼብኡ ኣቃኒዑ። ሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተሚካኤል ኣብ ዘስምዖ ቃል፣ ኮሚቴ ሜድያን ዲፕሎማስን ንጥፈታት ሃገራውያን ውዳበታት ኣብ ምቅላሕን ሓቀኛ ምስሊ ሃገር ኣብ ምንጽብራቕን ንዝገብሮ ዘሎ ኣበርክቶ ብምምጓስ፣ ንጥፈታታ ንምድንፋዕ ብዝተፈላለያ ሃገራውያን ውዳበታት ንዝተበርከተ 6400 ዩሮ ኣረኪቡ። ኣብ መወዳእታ ንሃገራውያን ውዳቤታት ወኪላ ኣብ ዝተፈላለየ መደባት ህዝባዊ ዲፕሎማሲ እትሳተፍ 10 ዝኣባላታ ሓዳሽ ሽማግለ ተመሪጻ። ብዘይካዚ ሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተ ሚካኤል ብ30 ሚያዝያ ንኤርትራውያን ነበርቲ ጀነዋ ኣብ ህሉው ኩነታት ሃገርን ተራ ኣብ ወጻኢ ዝነብሩ ዜጋታት ኣብ ምድንፋዕ መደባት መኸተን ዘተኮረ ሰሚናር ኣካይዱ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ጨንፈር ቦሎኛ ንጥፈታተን ንምሕያል ዝዓለመ ኣኼባ ኣቃኒዐን። ኣብቲ ኣኼባ ንኡስ ጨንፈር ሃማደ ኣብ ቦሎኛ ኣብ ምውርጻጽ ንጥፈታቱን ምሕያል ውዳቢኡን ዘተኮረ ዘተ ድሕሪ ምክያድ፣ ጥርናፊኡ ንምሕያል ክሰርሕ መዘኻኸሪ ቀሪቡ። ብኻልእ ወገን፣ ጠቕላሊ ቆንስል ኤርትራ ኣብ ኣውስትራልያን ኒውዚላንድን ኣቶ መሓሪ ተኸስተ፣ ንኤርትራውያን ነበርቲ ኣደላይድ ኣብ ህሉው ኩነታት ሃገር፣ ከምኡውን ገስጋስ መደባት ልምዓትን መኸተን ዘተኮረ ሰሚናር ከም ዘካየደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ሓድነትን ስኒትን ህዝቢ ቀንዲ ረቋሒ ንዓወት እዩ ዝበለ ኣቶ መሓሪ፣ እዚ ረዚን ክብርታት እዚ እናተወራረሰ ክኸይድ ስለ ዘለዎ፣ ስድራ ቤታት ጻዕረን ክብ ከብላ ከም ዝግባእ ኣስሚሩሉ። ኣዛዚ ፖሊስ ዞባ ማእከል ኮሎኔል በየነ ኢሳቅ ብ2 ግንቦት ንስፖርተኛታትን ኣባላት ጨንፈር ኮሚሽን ስፖርት ዞባ ማእከልን ኣብ ምክልኻል ገበንን ምውሓስ ድሕነትን ዘተኮረ ሰሚናር ኣካይዱ። ኮሎኔል በየነ ንተርእዮ ገበናትን በደላትን ዝምልከት ዝርዝራዊ መግለጺ ድሕሪ ምሃብ፣ ሓደጋታት ተሽከርከርቲ ኣሰካፊ እናኾነ ይኸይድ ከም ዘሎ ብምጥቃስ፣ ሕብረተሰብ ብሓፈሻ መንእሰያት ድማ ብፍላይ ኣብ ምግትኡ ብንቕሓት ክዋስኡ ኣዘኻኺሩ። ኣብ 2016 ከምኡውን ቀዳማይ ዓመት ናይ 2017 ዝተመዝገበ ጥርዓናት ገበናትን በደላትን ዝምልከት ኣሃዛዊ መግለጺ ዝሃበ ኮሎኔል በየነ፣ ብዘጋጠመ 3644 ሓደጋታት ተሽከርከርቲ 66 ሰባት ከም ዝሞቱ፣ ልዕሊ 44 ሚልዮን ናቕፋ ዝትመን ንብረት ድማ ከም ዝዓነወ ኣብሪሁ። ኣብዚ ዞባ ማእከል ገኒኖም ካብ ዝረኣዩ ጠንቂ ሓደጋታት ትራፊክ ብመስተ ተሰኒፍካ ከለኻ ምዝዋር፣ ከምኡውን ብዘይፍቓድ መምርሒ መኪና ምዝዋር ምዃኖም ብምጥቃስ፣ ነቲ ኩነታት ንምምሕያሽ ቀጻሊ ጎስጓሳት ይካየድ ከም ዘሎ ገሊጹ። ኣብ ዞባ ጋሽ ባርካ ዝሰላሰል ዘሎ ዓበይቲ ልምዓታዊ ንጥፈታት ብኣካል ንምዕዛብ ኣባላት ዝተፈላለያ ትካላት በብእዋኑ ዑደት ከም ዘካይዱ ይፍለጥ። ኣባላት ቤት ጽሕፈት ጠቕላሊ ኦዲተር ኤርትራ ብዘካየድዎ ዑደት ድማ መቐጸልታ ናይዚ እዩ። ወኪል ኤሪና ዓብዱ ያሲን ንዘዳለዎ ጸብጻብ ኣርሴማ ኣስመሮም። ኣብ ዞባ ጋሽ ባርካ ዝሰላሰል ዘሎ ዓበይቲ ልምዓታዊ ንጥፈታት ብሓፈሻ፣ ሕርሻዊ ልምዓት ድማ ብፍላይ ንዝያዳ ስራሕ ኒሕ ዘስንቕ ምዃኑ ኣባላት ቤት ጽሕፈት ጠቕላሊ ኦዲተር ኤርትራ ገሊጾም። እቶም ብእኩብ ናብ ከርከበት፣ ገርሰት፣ ሳዋ፣ ዓዲ ዑመር፣ ኣለቡን ፋንኮን ዝበጽሑ ኣባላት ቤት ጽሕፈት ንኤሪና ኣብ ዝሃብዎ ሓበሬታ፣ ዝተዓዘብዎ መደባት ልምዓት ንናይ ምግባር ዓቕሚ ኤርትራዊ መንእሰይን ውጽኢታውነት መትከል ርእሰ ምርኮሳን ዘጉልሕ ኮይኑ ከም ዝረኸብዎ ኣብሪሆም። ከርከበት ትበሃል ቦታ ኣብ ምድሪ በዳ ብሕልፊ ኣብቲ ዘራእቲ ዕፉን ዘለዎ ምስ ረኣኹ፣ ብጣዕሚ ገሪምኒ፣ ኣደኒቐዮ ኸዓ። ብዙሕ ተጓዒዘ፣ ኣብ ምድሪ በዳ እየ ተጓዒዘ። ደሓር ኣብ ለምለም ቦታ ምስ በጻሕኩ ግን ብጣዕሚ ዘደንቕ። ዕላማ እቲ ዑደት ነቶም ብባህሪ ስርሖም ብዙሕ ናይ ምንቅስቓስ ዕድል ዘይረኽቡ ኣባላት ብዛዕባ እቲ ዝሰላሰል ዘሎ ወፍሪ ልምዓትን ገስጋሱን እኹል ኣፍልጦ ንክረኽቡን ብኣካል ንክዕዘብዎን ምዃኑ ዝሓበረ ሓላፊ ቤት ጽሕፈት ጠቕላሊ ኦዲተር ኣቶ ገረዝግሄር ገብረመድህን፣ ኣብ ዕለታዊ ንጥፈታቶም ሓያል ድርኺት ከም ዝህልዎ ጽኑዕ እምነቱ ገሊጹ። ኣብዚ ሃገር ርእስኻ ንምኽኣል ዝካየድ ንጥፈታት ስራሓት ክሳብ ክንደይ ከም ዝኾነ ንምምሃር ንምርኣይ ስለ ዝኾነ፣ ምስቲ ናታቶም ዝሰርሕዎ ስራሓት ከኣ ኣገናዚቦም ኣነጻጺሮም ክርእይዎ ስለ ዘለዎም፣ እዚ ዓቢ ትምህርቲ ንዓኣቶም ብጽፍርና፣ ብሓይልና፣ ብዓቕምና፣ በታ ዘላትና ዋላ ቀስ ኢልና ዘገም እንዳበልና ዋላ ሰሪሕናሲ ኣብ ሓደ በሪኽ ዝኾነ ቁጠባዊ ምዕባለ ክንበጽሕ ክንክእል ኣለና ኢልና ስለ ንኣምን፣ ኣብዚ ሕጂ ግቡእ መሰረት ተነጺፉሎ ኢልና ኢና ንኣምን። ሓደ ኣብ ብዙሕ ቦታታት ዝረኣናዮ፣ ምስዚ ናይ ከርከበት ዝረኣናዮ ከኣ ደማሚርና ክንሪኦ ከለናሲ፣ እቲ ንርእስኻ ምኽኣል ዝበሃል እምነት ብግብሪ ተተግቢሩ ስለ ዘሎ፣ ኣብ ኤርትራ ብሩህ መጻኢ ኣሎ። ኣካያዲ ስራሕ ኮርፖሬሽን ዘራእትን ጥሪትን ኤርትራ ሜጀር ክብረኣብ ኣብርሃም ንዑደተኛታት ኣብ ዝሃቦ መብርሂ፣ ሃገር ብቁጠባ ንኽትምዕብል መንግስቲ ኣብ ሕርሻ ዓቢ ኣተኩሮ ገይሩ ይሰርሕ ከም ዘሎ ብምግላጽ፣ ኣብ ከርከበትን ፋንኮን ተዋዲዱ ዘሎ ናይ 24 ሰዓታት ኣገልግሎት ጸዓት ኤሌክትሪክ ነዚ ንምስማርን ንምውሓስን ከም ዝኾነ ሓቢሩ። መንግስቲ ዝገብሮ ዘሎ ዓበይቲ ወፍርታት ኣብዚ ፕሮጀክት እዚ ንሳቶም እዮም እቲኦም ናብዚ ደረጃ እዚ ኣብፂሖሞ ዘለዉ። ብኡ መጠንቲ ደጋጥም ተጻብኦ ነቲ መንግስቲ ንሱ ኩልና ንፈልጦ ተጻብኦታት ብዝዓበየ መልክዑ እውን ንመንእሰያት ከመይ ጌርካ ካብዚ ሃገር ተጥፍእ፣ መንእሰይ እንድሕር ዘየለ ዝትክእ ተዘየሊ ከዓኒ ኩሉ ነገር ትርጉም ስለ ዘይብሉ ቀጻልነትን ህላወ ናይቲ ሃገር ብኡ ስለ ዝረጋገጽ፣ ስለዚ እዚ እቲ ዝዓበየ ተጻብኦ ኢልና ኢና ክንገልጾ ንኽእል። ግን ተቓሊሳ እብዳህ ስለ ዘሎ ናይ ብሓቂ ንፉዓት መንእሰያት ከኣ ክፈርዩ ስለ ዘለዉ ዘሰክፍ ኣይኮነን። እቲ ዕማም ሙሉእ ብሙሉእ ብውሽጣዊ ዓቕሚ ብቐንዱ ድማ ብመንእሰያት ይዕየ ብምህላው ቅዱስ ቅንኢ ዝፈጥር ዓቢ ኣብነት ከም ዝኾነ ኣገንዚቦም።